ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰሙናዊ መደብ መልሲ ኣብ መስመር ንጅምር ኣለና። ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ዝቐርበልኩም ሕቶታት ብምምላስ ናይ ሞባይል ካርድ ሽልማት ትረኽብሉ መደብ እዩ። በቲ ልሙድ ቁፅርታት ቴሌፎን ዝሓበርናዮ ማለት እዩ። ብምድዋል ኣብዚ መደብ ክትሳተፉ ትኽእሉ ኢኹም። ናይ ቴሌፎን መስመር እንተሊና ኣርኣይ የብልናን ናይ ቴሌፎን መስመር። ከም ዝፍለጥ መደብ መልሲ ኣብ መስመር ቀዳም ድሕሪ ዜና ዓርብ ብቐጥታ ዝፍኖ ኮይኑ፣ ረቡዕ ድሕሪ ዜና ትግረ ድማ ዝድገም መደብ እዩ። ብመንገዲ ኢንተርኔት ወይ ከዓ ብመንገዲ ሶሻል ሚድያ ኣብ ደንደን ሚድያ ክትከታተሉና ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ፣ መደብ መልሲ መስመር። ሄሎ፣ ሄሎ። መርሓባ። ዮናስ ይበሃል። ዮናስ፣ ካበይ ትድውል ኣለኻ ዮናስ? ዮናስ ካብ ከረን። ኣብ ከረን። ሓራይ፣ ጽቡቕ። ከመይ ኣሎ ክራማት ከረንን ከባቢኡን? ኣምላኽ ይመስገን፣ ደሓን እዩ። ኣሜን። ሓራይ፣ ቁፅሪ ክንደይ ኢኻ ትመርጽ? ቁፅሪ 5። 5። ሕቶ ቁፅሪ 5። ሓራይ፣ እዚኣ እታ ዕድል ሓንቲ እያ ክትከውን ማለት እዩ። እታ ሕቶ ደሓን ስለ ዝኾነት ክትፈልጣ ኢኻ። እሺ። ቢንያም ግርማይ ኣብ ቱር ዲ ፍራንስ 2024 ወዲዋ ዝተወዳደረ ማልያ ቁፅሪ ክንደይ እያ? ኣብ ቱር ዲ ፍራንስ ሕጂ ማለት እዩ። ኣብ ቱር ዲ ፍራንስ እዋ። ቁሩብ ሞት ትሕግዘና። ዋ፣ ቢንያም ክዕወት ከሎ ሲ ኩሉ ሰብ ይንሪኣ። ቀጻሊ ትረኣይ ነይራ እያ እታ ቁፅሪ። ክዕወት ከሎ፣ ክኣቱ ከሎ ከምዚ ክብል ኣላ፣ ብድሕሪት ኣላ፣ ብሽክለትኡ ኣላ። እታ ቁፅሪ ሲ ትሕዛ ነይርካ። ቀላል እንታይ ሓገዝ ደሊኻ ኣላ እዚኣ? እሞ ከይጀመርካ ሓገዝ? ኣብ ቱር ዲ ፍራንስ ሕጂ ናይ ቅድሚ ውስን መዓልታት ፍጻመ እኮ እየ ዝሓተካ ዘለኹ። ኣጋጣሚ እቲኣ እምበር ነዚ ሓዝናዮ እምበር። እታ ማልያ ሓዝካያን? በቃ መልሲ። ናብ 170ታት ድማ ትኸውን። ክንደይ? 177 ምናልባት። ምናልባት። ዘኪርካ ዲኻ ዘለኻ ዋላ ሓግዙኻ ኣለዉ ሰባት እሞ ቅድም? ሜላ ኣላ፣ ግምት እያ። ብግምት ኢኻ። ዕድል ሓንቲ እያ ስለ ዝበልኩኻ፣ እቲ ዕድል ዲኻ ሕጂ ብዙሕ ከምኡ ተሸጊርካ? ሓደ ካልኣይቲ ዕድል ክንበካ እስከ። ተኸታቲልካ ዲኻ ቱር ዲ ፍራንስ ናይ ሎሚ ዓመት? ኦ፣ ስጋዕ 21 መድረክ እያ ማልያ እንድያ። ኦ፣ እሞ ሕጂስ ከመይ ደኣ እሞ? ሓራይ፣ ካልኣይቲ ናይ መወዳእታ ዕድል ክበካ። ኣብኡ እዩ እቲ ጠቒስካዮ ዘለኻ ቁፅርስ ኣብኡታት እንዲ ዕሪ ኣብላ ቁሩብ እምበር ደሓን ኢኻ ዘለኻ እኮ። 170 ክንደይ ኢኻ ኢልካኒ እሞ? 177። 177? ኦ። እዋ፣ ደሓን ሓግዘኒ እንዲኻ ኢልካ። ልሙድ ከኣ እዩ እቲ ምሕጋዝ። ቁሩብ ኣጉድል ኣብላ እሞ ናይ መወዳእታ ዕድል ትኸውን። ኣጉድላ? ኣጉድላ። ዋ። ከነጉድላ ዶ? ክንደይ ከጉድላ ጥራይ ትበለኒ እምበር ኣጉድላ እንደ ኢለካ እንጂስ። ወቲ ድምፂ እንዲኻ ከይድና። ቀልጥፈኒ በል ግዜ። 170 ክንደይን? 171። ዋይ፣ ሰኣን ሓንቲ፣ 172 እያ። ኣብታ ተወዲኣ ደኣ እሞ እዋ፣ እሞ ቀላል፣ ኣዝያ ቀላል ሕቶ እያ ነይራ፣ እታ ቁፅሪ ሲ፣ እታ ታሪኻዊት ቁፅሪ እንዲያ ክትከውን ሕጂ እዚኣ። ምኽንያቱ ሲ፣ ሰለስተ ግዜ ናይ መድረኽ ዓወት ዘመዝገበላ፣ ኦ፣ እቲኣ ማልያ እያ። ቀጠልያ ማልያ ሰብዓታት ምዃና ሒዝና ጸኒሕና፣ ቁሩብ ሓገዝ እምበር። እዋ፣ በቃ እሞ፣ ሓገዝ እኮ ገይረልካ እንዴ፣ ሃራ ሓንቲ ዕድል ኢለካ፣ ካብታ ሓንቲ ዕድል ኣጉድል ኢለካ፣ 71 ኢልካ፣ 72 እያ። ዮናስ ካብ ከረን ነመስግነካ፣ የቐንየልና። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ሰላም። መን ክብል? ሳሮን ካብ ባጽዕ። ሳሮን ካብ ባጽዕ፣ ካብ ከረን ናብ ባጽዕ ከድና። ኣጋጣሚ ኣብ ኢንተርኔት እንዳረኣኹ ከለኹስ እንታይ ዝብል ርእይቶ ነይሩ መስለኪ? መልሲ መስመር ሲ ደቂ ተባዕትዮ ጥራይ ይዕብልልዎ ኣለዉ እሞ፣ ፍሉይ መዓልቲ ጌርኩም ሲ ንደቂ ኣንስትዮ ደይትገብሩ መደብ መልሲ መስመር ዝብል ምስ ስቱድዮ ምእታዊ ኣብ ገብር ነይራ ብዩትዩብ። ከምኡ ዝብል ርእይቶ። ስለዚ ተመሊሳ ኣላ ማለት እዩ ትሓቶ ካልኣይቲ ደዋሊት ጓል ኣንስተይቲ ምዃንኪ። ጽቡቕ። ኣራይ እሞ ጽቡቕ ምጅማር ይግበረልኪ ሳሮን ካብ ባፅዕ። ኣሜን፣ ኣሜን። ቁፅሪ ክንደይ? ቁፅሪ 2። ቁፅሪ 2። ከመይ ኢኺ ስፖርት ደሓን ዲኺ? ዋይ፣ እንደይ ብዙሕ ኣይኮንኩን። ድሕግዙ ኣለዉ ድዮም ወይስ በይንኺ ዘለኻ? ዋ፣ ሓወይ ኣሎ። ዋ፣ በቃ ተመሊሳ ትሓቶ። ተመሊሳ ኣላ ኣጆኺ። ንኺድ ዶ ናብቲ ሕቶ እሞ? ኣራይ። ኣራይ። ምርጫ እንድያ፣ ተዓድል ሓንቲ እያ ክትከውን። ሙሉእ ስም ሊዮኔል ሜሲ። ሀ ሊዮኔል ኣንድሬስ ሜሲ፣ ለ ሊዮኔል ኣርማንዶ ሜሲ፣ ሐ ሊዮኔል ሞራይራ ሜሲ። ኖም ናይ ስፖርት ሕቶታት ኢና በዚሕና ዘለና። ቀዳሚት ናይ ስፖርት ነይራ፣ ሕጂ እውን ናይ ስፖርት ኮይና። እስካ ሕቶ ድገመለይ። ሙሉእ ስም ሊዮኔል ሜሲ። ቴሌቪዥን ትርኢ ኣለኺ ዲኺ? እዋ። እዋ፣ እሞ፣ ሕጂ ኦኬ፣ ሃ። ሙሉእ ስም መን፣ እታ ሓንቲ ሊዮኔል ኣንድረስ ሜሲ እያ፣ እታ ሀ ማለት እዩ። እዋ። ለ ሃ። ሊዮኔል ኣርማንዶ ሜሲ፣ ሐ ሊዮኔል ሞሬራ ሜሲ። ኦኬ፣ ሀ። ኣይነትን? ሀ፣ ሀ። ሊዮኔል ኣንድረስ ሜሲ። ቅኑዕ መልሲ። ሳሮን፣ ሊዮኔል ኣንድረስ ሜሲ። እንዴ እንዳተረኺባታ መልሲ ዳ? ኦኬ። ትቕፅሊ ዲኺ ሳሮን? ንቕፅል፣ ሓራይ። ሓራይ ንቕፅል። ኣብ ካልኣይ ደረጃ ቁፅሪ ክንደይ? ሓራይ፣ ቁፅሪ 2። ሓራይ፣ ናብታ ሕቶ ቅድሚ ምእታውና፣ ሕጂ፣ ኣብ ስቱድዮ እንከለኹ ነጎዳ ሰምዕ ኣለኹ። ባፅዕ ከመይ ኣሎ? ሙቐት ኢና ክንብል ንኽእል፣ ነጎዳ ይንብልን ኢና ሕጂ። ከመይ ኣሎ ኩነታት? እዋ፣ ደሓን። ሃሩር እንዲ ቀኒ? እዋ። ሕጂ ደሓን ኮይኑ። ደሓን ኮይኑ ማለት? ካብቲ ዝቐነየ ማለት እዩ። እምበር ብጣዕሚ እዩ ብርቱዕ ነይሩ። ብጣዕሚ ብርቱዕ ነይሩ። ስለዚ ጠሊ ናይ ከበሳስ ውርድ ኢልኩም ኣሎ ማለት እዩ። እንኳዕ ደሓን ኮነልኩም። እዋ። ሓራይ ሳሮን፣ ንኸይድ በልና ኣብታ ሕቶ። ሕቶ ቁፅሪ 2፣ እዚኣ እውን ምርጫ እያ። ኣረ። ሓራይ። ምስዕሳዕ ትፈትው ዶ? ኦኬ። መበቆል ሳዕስዒት፣ ሓራይ በል፣ ንኸይድ ናብታ ሕቶ ደሓን። ካብ ሓራይ። መበቆል ሳዕስዒት ድራጎን ኣበይ እዩ? ሀ ደቡብ ኮርያ፣ ለ ሰሜን ኮርያ፣ ሐ ጃፓን፣ መ ቻይና። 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 ቅኑዕ መልሲ ሳሮን። ኣለኹ ዶ? እዋ፣ ኣለኹ። እንታይ ደኣ መሊስኪ ኣይትሕጎሲ፣ ኣይመለስኪ ትሕጎሲ ደኣ ስቕ ስቕ ኮይና። እዋ። ወይስ ድሒርኪ ክትሰምዐኒ ዘለኺ? ከም ኮሪኺ ዘለኺ ትመስሊ ማለት ሲ 3:30 እኮ በፂሕኪ ዘለኺ። ቁሩብ ሲ። ኖ፣ ኖ። ብጎነይ ሰብ ደቂሱ ስለ ዘሎ እየ። ደቂሱ ተደሓን ምስ ተስኣ ደይ እዋ። ካብዚ ክትመቕልዮ ሕጂ እንታይ ፀገም ኣሎ? ተተሲኡ እንታይ ይፈቱኒ ኮይኑ? ኖ፣ ኖ፣ ደቂሱ ኣሎ፣ ሓሚሙ ኮይኑ። ምሕረት ኣዘዘሉ። ብሳልሳይ ደረጃ? ኣሜን፣ ኣሜን። ኣብ ሳልሳይ ደረጃ እሺ፣ ቁፅሪ ክንደይ? ሳልሳይ ደረጃ። ትቕፅሊ ዲኺ ንቕድም? እዎ። ሓራይ። ቁፅሪ ክንደይ ሕጂ? ሓራይ። ቁፅሪ 2 ሕጂ ከማን። ነኺስኪ ሒዝኪያ እዛ ክልተ። ተማሃሪ ዲኺ ሰራሕተኛ? ኖ፣ ኖ፣ ሰራሕተኛ እየ። ሓራይ፣ ፅቡቕ። ተስፋ ገብር ምስ ዓውዲ ክትኸይድ ትኸውን ናይ ጥዕና ሰራሕተኛ እንትኾንኪ ማለት እዩ፣ ወይ እውን ተንብብ እትኾንኪ ወይ ከዓ ብዝኾነ ድሓን ንኺድ። እንታይ ሞቲ ፍቓድ ድዩ ክሓተካ ከምኡ? እዎ፣ መምህር። መምህር፣ ዝበለፀ መምህር ዳ ምኹልን ትፈልጥ። ሓራይ፣ እዎ፣ መምህር ሳሮን ንኺድ ናብታ ሕቶ ማለት እዩ። ሙሉእ ጥዕና ዘለዎ ወዲ ተባዕታይ ኣብ ዓመት ክንደይ ግዜ ደም ክልግስ ይኽእል? ጓል ኣንስተይቲ ኸ? እስከ ድገመለይ። ኣቋሪፃ ማለት። ሙሉእ ጥዕና ዘለዎ ወዲ ተባዕታይ ኣብ ዓመት ክንደይ ግዜ ደም ክልግስ ይኽእል? ጓል ኣንስተይቲ ኸ? ደም ልግስ ጓል ኣንስተይቲ፣ ናይ ጓል ኣንስተይቲ ኣብ ዓመት ሰለስተ። ናይ ወዲ ተባዕታይ ከዓ ኣርባዕተ። ቁኑዕ መልሲ። ንፍዕቲ ሳሮን፣ መምህር ሳሮን። ተዓዊትኪ ኣለኺ፣ 660። ሕጂ ስሒቕኪ እምበኣር፣ 660 ምስ በፃሕኪ። ዋላ ተስኢልኪ ዝጥቓ ዘሎ ምሽ? ክሓዊ እዩ ደሓን። ሕራይ ምሕረት ኣዘሉ ንዓኻ እንኳ ሓጎሰኪ፣ ነመስግነኪ መምህር ሳሮን ካብ ከተማ ባፅዕ። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር መን ክብል? መልሲ መስመር። ኣሎ። ሰላም። ሃብቶም። ሃብቶም፣ ካበይ ኢኻ ሃብቶም? ኣብ ኣስመራ። ኣብ ኣስመራ። ጽቡቕ። ቁፅሪ ክንደይ ሃብቶም ኢኻ ትመርፅ? 7። 7? ኦ። ኣራይ። እሺ። ንኸይድ ናብታ ሕቶ ናይ ስፖርት ሕቶ እያ በፂሓትካ ዘላ፣ ሃብቶም። ኣረ። ንኸይድ ናብታ ሕቶ። ፓሪስ ተአንግዶ ዘላ ውድድራት ኦሎምፒክስ መበል ክንደይ እዩ? መኽፈቲ ተኸታተልካዮ እንዲኻ ትማሊ? ኣይተኸታተልኩዋን ኣጋጣሚ። ስፖርት እሞ ብዙሕ ኣይኮንካን ማለት እዩ እምበር ብዙሕ ሰብ ይፀበዮ ትማሊ ነቲ መኽፈቲ። ቁሩብ ዶ ትሕግዘኒ? ታሕቶ እሞ ድግማ ኣብለሊ ኣነ ጥራ ኣብለሊ። ፓሪስ ውድድራት ናይ ኦሎምፒክ ተእንግድ ኣላ። ትማሊ ተኸፊቱ ኣሎ እቲ ውድድራት ናይ ኦሎምፒክ ወግዓዊ መኽፈቲ ተገይሩሉ። መበል ክንደይ እዩ? እዚ ውድድራት ናይ ኦሎምፒክስ መበል ክንደይ? ፓሪስ መበል ክንደይ ናይ ስፖርት ድዩ ሓቂ? ናይ ኦሎምፒክ እንድያን? እዋ፣ ኦሎምፒክስ። ምርጫታት ገለ የለን ምሽ? እዚኣ ደኣ እሞ እንታይ ኣነስ ምርጫ ዘድልያ ኮይኑ ተሰማዓንን መርቲዓትካ ኮይና ደኣ እምበር፣ ቀላል ሕቶ እያ። ክንሓትት ዶ? እዋ፣ ሕተት። ጥቓኻ ዘለዎ ዲኻ ትሓትት ወይስ እዋ፣ ኣብ ጥቓይ ዘለዎ እየ። ምሳይ ዘለዎ እየ። ናራይ፣ ሕተት፣ ጸገም የለን። ኣብ ሚእትን ክንደይን እሞ ብግምት ኢና ክንምልስ ማለት። ደሓን ኣብ 100 ሲ ትኸይድ። ሚእትን ገለን ዳ ካበይ ኣምፂኻያ? ካበይ ኣምፂኻያ ዳ ሚእትን ገለን ዳ? ሕጂ እቲ እዚ ውድድራት ናይ ኦሎምፒክስ እኮ ኣብ 4 ዓመት እዩ ዝካየድ፣ ኣብ ነፍሲ ወከፍ እዋ፣ 4። እዋ። ስለዚ በብ4 ዓመት እንዳሓለፍካስ ሚእትን ገለን ዳ በዚሑ ኣሎ። መበል እሞ ክንደይ ኢና? ብግምት ኢና ክንግምት ማለት ስለ። እዋ፣ ብግምት፣ ብግምት እንታይ ደኣ እሞ? ብግምት ኣብቲ ደኣ። ደሓን 100 ገምት። ኣይበፃሕና ማለት ድዩ? እዋ፣ 100ስ ብጣዕሚ ብዙሕ እዩ። ውረድ፣ ውረድ፣ ኣፀቢቕካ ውረድ። መበል 50ን ክንደይ እንዳ ክንብል ማለት እዩ? እዋ፣ የብልካን። 80ታት፣ 80ታት ወይ እዋ፣ ሕጂ ንኣብነት ኣብዚ ካብ ትማሊ ዝተኸፍተ ማለት 26 ሓምለ ተኸፊቱ ክሳብ 11 ነሓሰ እዩ ክካየድ እቲ ውድድራት። 10,714 ኣትሌታት ካብ ልዕሊ 200 ሃገራትን ግዝኣታትን ኣብ 32 ዓይነት ስፖርት እዮም ዝሳተፉ ዘለዉ። ዓቢ ውድድር እንድዩ። ሕጂ፣ 50 እውን በዚሓትካ ኣላ፣ ሓንቲ ናይ መወዳእታ ዕድል ክበካ እሞ ብኣ ክንውድእ። ቁርፅ ኣብላ። በል፣ ስራህን 47። ኣይኮነን፣ መበል 33 እያ ተቐንዕቲ መልሲ። ዕድል ሂበካ እየ ብዙሕ፣ ሃብቶም፣ ማለሽ ኣይትረኸብካዮን ተቐንዕቲ መልሲ። ናብ ካልእ ቴሌፎን ክንሰግር ኢና። ነመስግነካ ቢንያም ካብ ኣስመራ። ሄሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሄሎ፣ መልሲ መስመር ደው ኢልኩም ኣለኹም? ሄሎ። ሰላም፣ ሄሎ። መርሓባ፣ መን ክብል? ሄሎ። ይሰምዓካ ኣለኹ። እታ ቴሌቪዥን ኣትሕት ኣብላ፣ ጽቡቕ ክንሰማማዕ መታን። ሓራይ፣ ሓራይ። እሳ ተዓፂኻ ጥራይ ኢና ክንረዳዳእ፣ ምኽንያቱ መቓልሕ ክገብረልካ እዩ። ኩሉ ግዜ እንዲና ሓራይ። እዚኣ ግን ኣይትገብርዋን ኢኹም። ሓራይ። ሰማዕካ ኣለኹ። ትሰምዓኒ ኣለኻ ጽቡቕ? እወ፣ እወ፣ ጽቡቕ። ንመን ክብል? ሄኖክ። ካበይ ትድውል ኣለኻ? ሄኖክ? ሄኖክ ካብ ኣስመራ። ሓራይ። ሓራይ እሞ ሄኖክ፣ ጽቡቕ ምጅማር ግበረልካ። ቁጽሪ ክንደይ ኢኻ ኣሜን፣ ክትመርጽ ኣብ ኣሜን። ቀዳማይ ደረጃ? ቁጽሪ ክንደይ ዘይተተሓዘ ዘላ? 1፣ 3፣ 4፣ 6፣ 8፣ 9፣ 10። 8። እታ ቁጽሪ 8። ኣረ ሄኖክ፣ ንኺድ ናብታ ሕቶ። ሕረ። ኤርትራ ኣብ ውድድራት ኦሎምፒክስ 2024 ብክንደይ ዓይነት ስፖርት ትሳተፍ ኣላ? ጥቀሶም። ኣብዚ ናይ 2024 ማለት ድዩ? እወ፣ መበል ክንደይ እሞ ዝተካየድ ዘሎ ሕጂ? እዚ መበል 33። ኣይዋ። ሕጂ መበል 33 ኤርትራ ኣብ ውድድራት ኦሎምፒክ ብክንደይ ዓይነት ስፖርት ትሳተፍ ኣላ? ክትጠቕሰልና ኢኻ። ብክልተ ዓይነት ስፖርት። ብክልተ? እወ። ሓደ ብቅድድም ብሽክለታ፣ ሓደ ከዓ ጉያ ማለት እዩ። ጉያ እግሪ። ምሕንባስ ከዓ ሳልሰይቲ። ክልተ ዶ ይበልካና እንዳ ሳልሰይቲ ዳበይና ኣምፅኣ? ሳልሰይቲ ወሲኻ ኣላ ሕጂ። ግደፍ ትብል ተረኺብካ ኣብ ጥቓኻ ኮይኖም ማለት እዩ። እወ። ብኣትሌቲክስ ምሕንባስን ብሽክለታን። እወ። ቅኑዕ መልሲ ሄኖክ። ብሰለስተ እያ ትሳተፍ ዘላ። 110 ኣለካ። ተውሕሳ፣ እወ። ተውሕሳ ተደሊኻ ኣኽለኒ ክትብል ኢኻ፣ ክቕጽል እየ ተልካ ከዓ ዕድልካ ትርኢ። ንቐጽል ደሓን። ሕራይ። ክቕጽል እየ ኢሉ ኣሎ ሄኖክ። ካብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 8። ቁጽሪ 8። ኣነ እንታይ እያ ትገርመኒ መስለካ? ሓንቲ ቁጽሪ ተጀሚርኩም ምስ ብኣ ትኸዱ፣ እንታይ እያ? ወሳ ጽብቕቲ እያ፣ ከምኣ ተገይርካ። ከምኣ ጽብቕቲ እያ? ጽቡቕ ደሓን። ንዓና እውን ጽብቕቲ ትምህርቲ እያ እዚኣ። እንታይ ክንገብረን ኢና መስለካ ሽዑ? ኣዎ። ክልተ 8 ኢልካ ኣለኻ። መሊስካ ኣብታ ካልኣይ ኣዎ። 8፣ ብሳልሳይ 8። ስለዚ እተን ከምአን ድመጻ ቁጽሪ ከዓኒ ነናተን ደረጃ ትበን ማለት እዩ። ጽቡቕ ኣይ። እንኺድ በል ናብታ ሕቶ። ሕራይ፣ ሕራይ። ሓደ ብቫይረስ ዝጠንቁ ነድሪ ጸላም ከብዲ ማለት ሄፓታይትስ ዝተለኽፈ ሰብ ብምርኣይ ክፍለጥ ይከኣል ዶ? ስለምንታይ? ብቫይረስ ዝተለኽፈ ብዓጺሉ ሲ ነድሪ ጸላም ከብዲ ማለት ሄፓታይትስ ኣዎ። ብምርኣይ ክፍለጥ ይከኣል ዶ እያ እታ ሕቶ። ስለምንታይ ከ? ስለዚ እወ ወይ ኣይፋል እያ መልሲ ክትከውን ዘለዋ፣ በታ ሕቶ ከመይ እያ ተሰሪዓ ዘላ? እወ፣ ይፍለጥ እዩ። ይፍለጥ እዩ? እወ፣ ይፍለጥ እዩ። ብኸመይ? ብኸመይ እሞ? እወ፣ ብሓፈሻ እቲ ሰብ ሓይሊ ድኹም እዩ ዝኸውን። ካልእ ሕማማት እውን ሓይሊ የድክም እንድዩ፣ እሱ ደኣ እሞ። ሕቶ እኮ ብሓደ ብቫይረስ ዝጠንቁ ነድሪ ጸላም ከብዲ ማለት ሄፓታይትስ ዝተለኽፈ ሰብ ብምርኣይ ክፍለጥ ይከኣል ዶ? ስለምንታይ እያ እታ ሕቶ። ሕጂ ዝተውዕለላ። እወ ወይ ኣይፋል በል እሞ ሽዑ እቲ መብርሂ ሃበኒ። ግዜ ወሲድካ ኣለኻ። ሄኖክ። እቲ ምፍላጥ እኳ እወ ይፍለጥ እዩ። እቲ ልክዕ ሲምፕቶም ማለት ሕጂ ክነግረካ? ይፍለጥ እዩ እንዲኻ ትብለን ዘለኻ፣ ስለምንታይ ንዝብል ከዓኒ እቲ ምኽንያትስ ንገረኒ። ኣነ ምልክታት ኣይኮንኩን ሕጂ ዝሓተካ ዘለኹ። ዝያዳ ጸላም ከብዲ ዝያዳ ጽልዋ ስለ ዘለዋ ሲ፣ ኣብቲ ናይ ኣካላትና ማለት እዩ። ግድን እዩ ክትፈልጦ ሲ፣ ብሓይሊ ሰብ ተደኺሙ። ወይ ሓዝካንን እምበር፣ ሓይሊ ተደኺሙ ደኣ እሞ ካልእ ሕማም እውን እኮ ዋላ ሰዓል ተሒዛትካ እኮ ረሸሽ ይብለካ እኮ ትደክም ኢኻ፣ ሕቖኻ ቅርጥማት ረስኒ፣ ዝኾነ ሕማምሲ ጉልበት የዳኽም እዩ። ብዝኾነ እታ ቅንዕቲ መልሲ ንሳ ኣይኮነትን፣ ከየናዋሕና፣ ምኽንያቱ ኣብ ስለምንታይ እንዲኻ በፂሕካ፣ እቲኣ እወ ኢኻ ኢልካያ፣ እታ ቅንዕቲ መልሲ እወ ኣይኮነትን፣ ኣይፋል። ዝኾነ ብቫይረስ ዝጠንቁ ነድሪ ጸላም ከብዲ ማለት ሄፓታይትስ ዝተለኽፈ ሰብ ብመርመራ ደም ጥራይ እዩ ክንጸር ዝከኣል እምበር ብምርኣይ ዓይኒ ክንጽር ኣይክእልን እዩ። ሕጂ እታ ሕቶ ሓደ ብቫይረስ ዝጠንቁ እናበልኩኻ ሲ ቫይረስ ዝጠንቁ እንተ ደኣ ንኾይኑ ቫይረስ ከዓ ተመርሚሩ እዩ ክፍለጥ ዝኽእል። ስለዚ እታ ቅንዕቲ መልሲ ንሳ ኣይኮነትን። ነመስግነካ ሄኖክ፣ ካብ ፀወታ ካልኣይ ደረጃ እንዲኻ ከድካ ነርካ፣ ካብ ፀወታ ወፂኻ ኣለኻ ማለት እዩ። የቐንየልና ሄኖክ። ናብ ካልእ ቴሌፎን ክትሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰማዕካ ኣለኹ። መርሓባ፣ ከመይ ኣለኩም? ጽቡቕ። ቴሌቪዥን ከፊትካ ኣለኻ ዲኻ? ድምፂ ባወስኸ ዶ ይጽቡቕ ኣይሰማዕካን ኣለኹ። እንታ ቴሌፎንካ ኣቕርብ ኣብላ፣ እታ ቴሌፎንካ ኣትሕታ፣ ቴሌቪዥንካ ኣትሕታ፣ ትሰምዓኒ ትደሊኻ። ኣቕሪበ እያ፣ ማይክ ተድወልካ ዶ? እንታይ ኢኻ ጌርካ ያልካኒ? ማይ ስለ ድወቃ ዶ የቕርብ ኣይሰማዕኩኻን። ምንታይ ዲኻ ትዛረብ? ቴሌፎን ዲኻ ትዛረብ ዘለኻ ወይስ ሄድፎን ኢኻ ጌርካ ዘለኻ? ብቴሌፎን፣ ብቴሌፎን። ቴሌፎን ዳ፣ ቴሌፎን ንዛረብ ዘለና። ሓራይ፣ ሓራይ፣ ሓራይ። መን ክብል? ሰሚር፣ ሰሚር። ሰሚር፣ ካበይ ትድውል ኣለኻ ሰሚር? ካብ ኣስመራ። ኣራይ፣ ሰሚር ካብ ኣስመራ። ኣብ ቀዳማይ ደረጃ ሕቶ 1፣ 3፣ 4፣ 6፣ 9፣ 10 ኣለዋ። 4። ሕቶ ቁፅሪ 4። ሰሚር፣ በይንኻ ዲኻ ዘለኻ ወይስ ኣለውኻ ሓገዝቲ? ሓደ ካልኣይ ጥራይ እዩ ዘሎ። ሓደ ካልኣይካ ጥራይ እዩ ዘሎ። ኣዎ። ደሓን ተሓጋጊዝኩም ትምልስዋ ትኾኑ። እቲ ኣቐዲሙ ዝቐረበ ሕቶታት ሰሚዕካዮ ነርካ? ኣይ፣ ኣይሰማዕኩዎን። ና፣ ኣይሰማዕካዮን። ሓራይ፣ ንኺድ በል ናብታ ሕቶ። ጸላም ከብዲ እትበሃል ኣካል ናይ ሰብነትና ኣበይ እያ ትርከብ? ኣይሰማዕኩዎን፣ እስከ ድገመኒ። ቴሌፎንካ ጥዒት ድያ ዋላ ኣነ ድምፂ እያ ትሒታ? ካልኦት ኩሎም ጽቡቕ እዮም ክሰምዑኒ ጸኒሖም። ማይ ስለ ድሃርም ዘሎ እኮ። ማይ ይሃርም ኣሎ። ስለዚ ሲ እቲ ድምፂ ዓብሊልካ ኣሎ ማለት እዩ። ካበይ ከባቢ ዲኻ ትድውል ዘለኻ? ማድሽቶ፣ ማድሽቶ። ማድሽቶ። ጸላም ከብዲ እትበሃል ኣካል ናይ ሰብነትና ኣበይ እያ ትርከብ? ፈትሻ ጸላም ከብዲ ኣበይ ከም ትርከብ እሞ ንገረና ሽዑ። ሕጂ ኸ ሰሚዕካያ ዲኻ እታ ሕቶ? እወ፣ እወ፣ ሰሚዐያ ኣለኹ። ጸላም ከብድስ ኣበይ ትርከብ? እወ። እዋይ። ምርጫ ኣለዋ ድየ ብላ? ሃሰውሰው እንበል ከምዚ ጌርካ ኣብዚታት ሓሓሕዛ እሞ ሽዑ ከም ዘላ ትነግረካ። እንታይ ኣለዋ ኢልካኒ? ምርጫ? ምርጫ ኣለዋ ድየ ብላ? እዋ። ኣብ ጸላም ከብድስ ምርጫ ኣቲናስ ኣበይ እስከ ክንብላ ኢና? ኣብ ኢድ፣ ኣብ እግሪ? እዋ። ኣታ ሰሚር ታዋንካ እታ። ምርጫ ደኣ እሞ ኣበይ እያ ክተእትወላ? ጸላም ከብዲ በይ ትርከብ ኢላ ሓቲተካስ ኣብ ኮላኻ እኮ ኢኻ ጠረግ ክተብላ ዘለካ። ምስ ኩሊት ተጸጊዓ ዶ ትርከብ ትኾን? እንድዒ፣ ከምኡ ዶ ትኸውን? ዶ ትኸውን ከኣ ኣቲኻ ኣላ ምሽ? ልዕሊ ገፊሕ መዓጣ። ኩሊትሲ ብየማንን ጸጋምን እንዲ ዘሎ፣ ሕጂስ ኣበይ ሸነኽ ኢኻ ክትልግባ ደሊኻ ንኸብዲ? የማን፣ የማን። እታ ዝዓበየት፣ የማን፣ የማን። እታ ደሓን ርግእ እሞ በል ሰሚር ሓወይ፣ ኣይትተሃወ። ንኣብነት ሲ ጸላም ከብዲ እታ ዝዓበየት ውሽጣዊ ኣካል ናይ ወዲ ሰብ እንድያ። ሕጅስ፣ ኣየነኣእሳ፣ ዓብዪ ኸኣ ስርሓ። ኣዝዩ ኬሚካላዊ ዝኾነ ስራሕ ትሰርሕ። ክሕብረካ ዶ? ትሓግዘናስ ብሓበሬታ ጥራይ ክትከውን ትኽእል እምበር ብምርጫ ኣይትኸውንን እያ። ሕጂ ንኣብነት ጸላም ከብዲ ሲ ብገምጋም ከባቢ 1.6 ኪሎ ግራም እያ ትምዘን። ናይ ሓደ እኹል ሰብ ማለት እዩ። ኪሎን 600 ግራምን እያ ትምዘን። ሕጂ ኣበይ ከም ትርከብ እየ ክነግረካ ማለት እዩ። በቃ ኣበይ እያ ትርከብ? መልሲ ክነግረካ ዶ ሰሚር? ሓንሳብ፣ ሓንሳብ። ዋ፣ እሞ ንስኻን ብጻይካን ጠፊእኩም እንዲዮም። ሰሚር? ኣለኹ፣ ኣለኹ። ኣብ ከባቢ እንታይ ኢኻ ኢልካኒ ንዓንቶይ? ኣብ ትሕቲ ዋላ ገለ ኩሊት? ምስ ከረጺት ሓሞት ዝርከብ ቱቦ። ምስ ከረጺት ሓሞት ዝርከብ ቱቦ። እዋይ፣ በል እስኪ ደሓን ኣጸጋጊዕና። ኣብ ማለት ኣብ የማናይ መሰናግለኻ። ኣብ የማናይ መሰናግለ በዚ? በዚ እኮ ትብለኒ ዘለኻ። የማናይ? ደሓን እስኪ ኣብ የማናይ ላዕለዋይ ክፋል ከብዲ፣ ማለት ኣብ ትሕቲ ዲያፍራም እትርከብ እያ። እዛ ዝዓበየት ውሽጣዊ ኣካል ናይ ወዲ ሰብ እያ። ደሓን ክንሓስበልካ ዶ ሰሚር? በቃ፣ ኣራይ። ኣራይ። ኣኔልና። ገንዘብካ ምርጫ እንዲኻ ኣቲኻ ኣላ ኮንካ እምበር ጽቡቕ እኳ ጸኒሕካ። ኣራይ ንኺድ፣ ትቕጽል ዲኻ ወይስ በዛ 110ንካ የቐንየልና ክትብል ኢኻ? ኦይ፣ ንቐጽል፣ ንቐጽል። ዲኻ ሰገርና ኢዳ። ኣራይ ንቐጽል። ምዃን እዚኣ ህያብ እንዲኻ ወሲድካያ፣ ትቐጽልካ ሕማቕ ኣይኮነን። ቁጽሪ ክንደይ? ቁጽሪ 5 ግበረለይ፣ ቁጽሪ 5። ኣብ ካልኣይ ደረጃ ሕቶ ቁጽሪ 5። ኣራይ ንቐጽል። ተንብብ ዲኻ መጽሓፍ? ወደሓን ኢና፣ ብመጠኑ። ብመጠኑ። ባቢሎን ዘርእስታ መጽሓፍ ዝደረሰ ኤርትራዊ ጸሓፊ መን ይበሃል? ሀ፣ ዶክተር ተኸስተ ፍቓዱ። ለ፣ ዶክተር ሰናይት ባህታ። ሐ፣ ዶክተር ምስማይ ገብረ ህይወት። መ፣ ዶክተር ክብረኣብ ፍረ። ዶክተር ክብረኣብ ፍረ ኣላ ድያ? ሰሚዕካያ ዲኻ እታ ምርጫ? ኣላወ። እሞ ሰማዕኮ፣ እቲ ድምፂ እኳ ኣይትሒትኒ ኮይኑ። ድምፂ ትሒትካ ማይ ጥራይ ኣይኮነን ኣሸጊርካ ዓርከይ፣ ቁሩብ እዝኒ እውን እስኪ እታ ሓንቲ ከኣ ፍትን ኣብላ እምበር። ኣብ ኩሉ እንዲኻ ትሒትኒ ኣብዚሕካ። መ ኮይና ነፍስሄር ዶክተር ክብረኣብ ፍረ። ቅኑዕ መልሲ። ኣንቢብካያ ኣለኻ ማለት እዩ ወይ ርኢኻያ ኣለኻ እታ መጽሓፍ፣ ሓቀይ ዶ? ንቐጽል። ኦ፣ ንቐጽል፣ ጽቡቕ። ኣነ ዝሓተካ ካልእ፣ ንስኻ ትምልሰለይ ካልእ። እዛ ማይ ሲ ጉድ ገይራትና ኣላ ሎም መዓልቲ። ኦ፣ ኦ፣ ኦ። ኣራይ፣ ሳልሳይ ደረጃ ቁጽሪ ክንደይ ሰሚር ሕጂ ኸ? 5 ግበረለይ ዋላ እዚኣ። ኣራይ፣ 5። ንኺድ ናብታ ሕቶ። ተምሃራይ ዲኻ? እወ፣ ኣባል 36 እየ፣ ሕጂ እየ ተመሪቐ። ሕጂ ኢኻ ተመሪቕካ? እወ፣ ሕጂ ተመሪቐ፣ መፂአ ኣለኹ ገዛ ሕጂ ንዕረፍቲ። እንቋዕ ደሓን መጻኻ። እዞም ሎሚ ዝኣተዉ ወላ ኣትዮም ዝቐነዩ? እወ፣ እወ፣ ብቕድሚኦም ኣትየ፣ ብቐዳማይ ኣትየ። ንሕጂ እውን ናብ ስቱድዮ እናመጻኹ ብዙሓት ክኣትዉ ርእየ ነይረ። እንቋዕ ደሓን መጻኻ። ንኹሎም ኣባላት 36 እንቋዕ ኣብዚ ኣብቅዓኩም ማለት እዩ። ንኺድ ናብታ ሕቶ። ኣብ ኤርትራ መጠን ምጥፋእ መሃይምነት ኣብ ዓበይቲ 77% በጺሑ ኣሎ። መንእሰያት ከ? ከድገመለይ። ኣብ ኤርትራ መጠን ምጥፋእ መሃይምነት ኣብ ዓበይቲ 77% በጺሑ ኣሎ። ተረዲኣትካ ኣላ ምሽ? ምጥፋእ መሃይምነት ኣብ ዓበይቲ 77% በጺሑ ኣሎ። ኣብ መንእሰያት ከ? ኣብ ናትካ ዕድመ ማለት፣ ኣብ መንእሰይ እንዲኻ ክንደይ ሚእታዊት እዩ? ኣብ መንእሰያት ከ ምሽ? እው፣ ኣብ መንእሰያት ከ ክንደይ ሚእታዊት እዩ? ሕጂ ንስኻ ሸባብ እንዲኻ፣ ነብስኻ ሓዊስካ ሲ ከባቢኻ ዘለዉ ዘይተማህሩ ኢልካስ ብሚእታዊት ትነግረኒ። ምርጫ የብላን ምሾ? የብላን። 92 ዶ ኾን? 92። ሓንቲ ካልኣይቲ ዕድል ክበካ ናይ መወዳእታ ኣብታ ጥቓ ኢኻ ዘለኻ። ኣቨሬጅ ከመይ ኣለኹ ገም? ኣቨሬጅ ተኣምር። ቀሪበ ኣለኹ? ማራ። ጥቓ ኢኻ ዘለኻ። ዋ፣ ክንደይ በል ሓንቲ ሓግዘና፣ ክንልዕሎ ክንወርድ፣ ክንወርድ። እንታይ ሕሸካ? ከመይ ይረኣየካ ንዓኻ? ዋ፣ እዚኣ እሞ ከመይ ይኽብደካ? ኣንዳ ክውስኽ ደሊ? ወስኽ፣ ወስኽ፣ በቃ። ክውስኽ? እዋ። በል ክልተ ዕድል ሃበኒ። እንታይ እያ፣ ናይ 36 ዙርያ ድያ? ዋ፣ ናይ ዝተመረቕና እዩ። ክልተ ዕድል ክበካ፣ ክልቲአን ግን ኣልግብ ኣቢልካ ትነግረኒ ማለት እዩ፣ ብዘይ ዘረባ። እሞ 95። ናይ መወዳእታ ዕድል ካልኣይቲ። ፈሪህካ? ናይ ክልተ ቁፅሪ ፍልልይ ቤት በርን። 92 ኢልካኒ፣ 95 ከ ኢልካኒ፣ ወስኽ ምስ በልኩኻ። ሕጂ ኣብ መንጎ እንድያ ደላ? ልክዕ። ኣብ መንጎና ኣላ? ኣብ መንጎና ኣላ። ዳርጋ ነጊረካ እኮ እየ መልሲ። ወይ ደኣ ስቕ ኢልካ ፈራ። ናብ ኣላ ቤት ክነግረካ ተራ ክንውስን። ጠረግ። ዋ፣ 93። ኣብ ክልቲአን ብየማናን ጸጋማን ሓሊፍካ እያ። 93 ኢልካ፣ 95 ኢልካ፣ 94 ሚእታዊት እያ። እንታይ ንገብረካ ኢና ወደይ? እዚኣ ደኣ እሞ፣ እዚኣ ገለ ክትገብረልና ኣለካ እዚኣ። እንታይ ማለት እዩ ገለ ወደይ? ዋይ እዚኣ ደኣ ፈትና። እሞ ደሓን፣ ዋላ ኩለን እንተ ደኣ ሓቲትካልና፣ እተን ሰለስተን 30 ሲ ዋ። ባዕለይ ደቢአ፣ ደቢአ እትየካ። በቃ እሞ፣ ሰለስተን 30 ክንበካ እሞ። በቃ፣ በቃ፣ ናይ ዙርያ ሙሉእ ወኪል እያ፣ ወኪል እያ ኣለኹ። እዋ፣ በዚ ስቱድዮ ከዓ እዚ ኢዶም ኣወጣዊጦምለይ፣ በዚ መፂኡ ሓደ፣ በዚ ከዓ ኣሎ፣ እዋ፣ ቀሪብና ኢና። በዚ ዴቭ ኣሎ፣ በቲ ከዓ ኣል ዑስማን ተቐልቂሎም ዝገለ ምልክታት ሂቦም ንሃቦ እያ ትመስል፣ ሰለስተን 30 ሂቦም እዋ፣ ካለዉ። እዋ፣ ቴንኪ፣ ቴንኪ። መቸም ብክንደይ ዓቕበትን ገለ ኢና ኣለና። እዋ፣ በቃ መደዋወሊ ከዓ ረኺብካ መፂአ ኣለኹ፣ ደሓን ደቐኒኹም ገለ መበሊ። እዋ፣ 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 የቐኒልና። ናይ ሳዋ። እንኳዕ ደሓን መጻኻ። ዳረ፣ የቐኒልና ሰሚር፣ ነመስግነካ። ቴንኪ፣ ቴንኪ። ኣራይ፣ ናብ ካልእ ቴሌፎን ክንሰግር ኢና። ሃሎ፣ መርሓባ። ሄሎ፣ ስሜ፣ ኣሎ? መርሓባ፣ ደሓን ዶ? ከመይ? ሰላም እዩ፣ መን ክብል? ሰሊም እምበኣር ካብ ባጽዕ። ሰሊም ካብ ባጽዕ። ኣራይ፣ ንኺድ ሰሊም ነፍሲ ቁፅሪ ክንደይ? ቁፅሪ ክንደይ ኣለዋ? ሰለስተ ኣላ? ኣላ፣ ኮፍ ኢላ። በቃ፣ ሰለስተ። ሰለስተ። ኣራይ፣ ንኺድ በል ናብቲ ሕቶ። ጥሪት ዓዲ ዝተዘርአ ኣካል ንኸይብላዕን ናብ ሕዛእቲ ዓዲ ንኸይኣትዋን ብስምምዕ ዓዲ ዝሕረሰብ እንታይ፣ ብስምምዕ ዓዲ ዝሕረሰብ እንታይ ይበሃል? ቀላል እያ እዚኣ ሲ። እቲ ሰብ ማለት ድዩ? እንታይ ኢልካ? እቲ ሰብ ዝምረፅ? እዋ። ጥሪት ዓዲ ንዝተዘርአ ኣካል ንኸይብላዕን ናብ ሕዛእቲ ንኸይኣትዋን ብስምምዕ ናይቲ ዓዲ ማለት እዩ ዝሕረሰብ እንታይ ይበሃል? ምርጫ ኣለዋ ድዩ ወይ ዕድል? ምርጫስ የብላን። ያ ደኣ እሞ ይረኣየኒ ኣሎ፣ ኩሉ ሰብ እንዲመሊስዋ። ዘርኣይ ዶ ትኸውን? ዶ ትኸውን ዋላ እያ? ዘርኣይ ዶ? ዘርኣያ ትኸውን። እታ ቴሌፎን መቓልሕ ትገብር ኣላ። ኣለዉ ድዮም ምሳኻ ጀማዓ ወይስ በይንኻ ኢኻ ዘለኻ? ዘርኣይ ኣለዉ። የለውን። ዘርኣይ፣ ቁኑዕ መልሲ? ነመስግነካ። ትቕፅል ዲኻ ሰሊም? እዋ፣ ትቕፅል እየ። ትቕፅል ኢኻ። ንኺድ። ቁፅሪ ክንደይ? ቁፅሪ ክንደይ ኣላ? ቁፅሪ ሓደ ኣላ ደ? ኣላ። ቁፅሪ ሓደ። ሓራይ ቁፅሪ ሓደ። ንኺድ ሰሊም ናብታ ሕቶ። ዙር ሩዋንዳ ናይ 2.1 መለክዒ ካብ ዝወሃቦ ሎሚ ዓመት ንሻዱሻይ ግዜኡ ተኻይዱ። ኣብ ዝሓለፉ ሓሙሽተ እዋናት ኤርትራውያን ተቐዳደምቲ ክንደይ ግዜ ተዓዊቶምሉ? ድሓን መነመን እዮም ኣይኮናን ክንብለካ ሕጂ ማለት እዩ። ኣለኻ ዶ? ኣለኹ፣ ኣለኹ። እሞ? ሩዋንዳ ብውልቂ ማለት እዩ፣ ኤርትራውያን? ዋ፣ ዙር ሩዋንዳ ሲ፣ UCI ናይ 2.1 መለክዕ ኣለዎ። ተረዲእካኒ? እዋ፣ እዋ፣ ተረዲእካ። ሕጂ ኣብ ናይ ሎሚ ዓመት ንሻድሻይ ግዜ እንዲ ተኻይዱ ዙር ሩዋንዳ። ኣብ ዝሓለፉ ሓሙሽተ እዋናት ኤርትራውያን ተቐዳደምቲ ክንደይ ግዜ ተዓዊቶምሉ? ወይ ኣብቲ ውድድር ሲ ክንደይ ግዜ ተዓዊቶም ኤርትራውያን ተቐዳደምቲ? ቁሩብ ምርጫ ዶ ትገብረሊ? ምርጫ ደኣ እሞ እንታይ ኢልካዮ? እዚ ደኣ ቀሊል እዩ። ደሓን ክልተ ዕድል ክህበካ እየ። ክልተ ዕድል ክህበካ ብለካ፣ ሓንቲ ዘይኮነት ሕጂ ክልተ ዕድል ይህበካ፣ ቦታ ናይ ምርጫ ዝተዓፀወልካ እያ። ሓሙሽተ ግዜ? ኖ፣ ኣይኮነትን። እሞ ሰለስተ። ክንደይ? ሰለስተ። ኖ፣ ኣይኮነትን። እዚኣ እውን ልክዕ ከምታ ናይ መን ሽሙ ኮይና ብክልቲኡ ጫፍ ሓሊፍካ እያ ማለት እዩ። እታ መኳትሮ እያ ማለት እዩ። እ? ኣርባዕተ እያ ማለት እዩ። ኣርባዕተ እያ፣ ገርመካ። ምሽ? እዋ፣ ኣብ 2019 ንመርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ 2022 ደጊሙ ማለት እዩ ናትናኤል ተስፋጽዮን፣ 2023 ድማ ሄኖክ ሙሉ ብርሃን። ስፖርት ድሕግዙ ሰባት ኣይጸንሑን ዶ ጥቓኻ? ወገነይ ዘሎ መራሕ ስራሕ። እዋ፣ እዚኣ ደኣ እሞ ሰብ ሒዝካ እኮ እያ ትእቶ እዛ መደብ። ተሓጋጊዝካ በትን ፈትን ፈታትሾም ገለ ዝኸዱ እዮም እያ ትኸይድ። ስለዚ፣ ማዕለሽ ሰሊም፣ ነመስግነካ። ናብ ካልእ ደዋሊ ክንሰግር ኢና ማለት እዩ። ኣብ ምጅማርካ እያ እታ ጌጋ ነይራ ማለት እዩ። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሄሎ፣ ሄሎ። ሄሎ። ሰላማት፣ መን ክብል? ሰላም። መን ክብል? ሄሎ። ሰምዓካ ኣለኹ፣ መን ክብል? ሄሎ። እስማዒል እየ ካብ ባጽዕ። እስማዒል ካብ ባጽዕ። ሄሎ፣ እስማዒል እየ ካብ ባጽዕ። ሰብ ባጽዕ ኣይተኻእልኩምን እስማዒል። ሎሚ። ሰምዓካ ኣለኹ፣ እስማዒል። ሰምዓካ ኣለኹ። እስማዒል እየ ካብ ባጽዕ። ኣራይ፣ ቁጽሪ ክንደይ? ቁጽሪ ክንደይ ክንደይ ኣሎ? 1፣ 6፣ 9፣ 10። 10፣ ቁጽሪ 10። ቁጽሪ 10። ቁጽሪ 10። ሎሚ ሰብ ባጽዕ እዛ መደብ ረኺብኩማ ጽቡቕ ጌርኩም። መስመር ረኺብኩም ማለት እየ። ንኸይድ በል እስማዒል፣ ትሰምዓኒ ኣለኻ ዲኻ ሕጂ ኸ? ቴሌቪዥን ከፊትካ ተሊኻ እታ ቴሌቪዥን ኣትሕታ እሞ ብቴሌፎን ስለ ንሰማማዕ። ሕረ፣ ቴሌቪዥን ኣትሕታ። ኣዎ፣ እሞ ንሳ ሕጂ እዚ ኩሉ ጉድ ትገብረካ ነይራ። ንኸይድ ናብታ ሕቶ። ኤርትራ ኣብ ውድድራት ኦሎምፒክስ ንሻውዓይ ግዜኣ ትሳተፍ ኣላ። ብቅደም ተኸተል ክስራዕ እንከሎ፣ ሀ፣ ሲድኒ፣ ኣቴንስ፣ ቤጂንግ፣ ለንደን፣ ሪዮ፣ ቶክዮ፣ ፓሪስ። ለ፣ ቤጂንግ፣ ሲድኒ፣ ኣቴንስ፣ ሪዮ፣ ቶክዮ፣ ፓሪስ። ሐ፣ ሪዮ፣ ቶክዮ፣ ሲድኒ፣ ኣቴንስ፣ ቤጂንግ፣ ለንደን፣ ፓሪስ። መ ድማ ቤጂንግ፣ ሲድኒ፣ ለንደን፣ ቶክዮ፣ ኣቴንስ፣ ሪዮ፣ ፓሪስ። ተን መስርዕ ኢኻ ትነግረና ሕጂ። ኤርትራ። ሀ፣ ቁጽሪ 1። ሀ። ሀ። ሲድኒ፣ ኣቴንስ፣ ቤጂንግ። ለንደን፣ ሪዮ፣ ሽዑ ቶክዮ፣ ሎም ዓመት ከኣ ፓሪስ። ቅኑዕ መልሲ፣ እስማዒል። ጽቡቕ ኣላ፣ ቅኑዕ መልሲ፣ እስማዒል። Thank you። ትቕጽል ዲኻ? እወ፣ ክቕጽል እየ። ቁጽሪ ክንደይ? ቁጽሪ ክንደይ ክንደይ ኣለና? 3፣ 4፣ 6፣ 7፣ 9፣ 10 መሊኡ ኣሎ። 10። ሕጂ እውን 10። ናራይ ንኸይድ ናብታ ሕቶ። ኣጋጣሚ እዚ ናይ ኦሎምፒክስ ሕቶ እያ መጺኣትካ ንዓኻ እውን። ፓሪስ ቅድሚ ሕጂ ውድድራት ኦሎምፒክስ ኣእንጊዳ ነይራ። መዓስ? ፓሪስ። ፓሪስ ቅድሚ ሕጂ ውድድራት ኦሎምፒክስ ኣእንጊዳ ነይራ። መዓስ? ፓሪስ ቅድሚ ሕጂ። ቁሩብ ግዜ በሃበና። ግዜ? ራይ። እታ ቴሌቪዥን ተትሒትካያ ግዜ ክበካ እያ። ተዘይትሒትካያ ግን ናይ ክንሳኒ ንኻልኣይ ግዜ እደግመልካ ዘለኹ እስማዒል፣ እታ ቴሌፎን፣ እታ ቴሌቪዥን ክተትሕታ። 1924። ቅድሚ 100 ዓመት ማለት እዩ። አ? ቅድሚ 100 ዓመት። ቅኑዕ መልሲ። 924። ቅኑዕ መልሲ። Thank you። ካብ 5 ክሳብ 27 ሓምለ 1924። መበል ቅድሚ 100 ዓመት እያ። ቅድሚ 100 ዓመት መበል ሻምናይ ውድድራት እንጊዳ ነይራ። ካብ 44 ሃገራት ዝተዋፅኡ ከዓ 135 ደቂ ኣንስትዮ ዝርከብኦም 3089፣ 135 ደቂ ኣንስትዮ ዝርከብኦም 3089 ኣትሌታት ኣብ 17 ዓይነታት ስፖርት ከዓ ተሳቲፎም ነይሮም። ኣይተኸኣልካን እስማዒል፣ ከመይ ኢኻ ትቕፅል? ኣይተኸኣልካን ንብለካ፣ ብርቱዕ ኢኻ። Thank you። ኣራይ። እንታይ ዲኻ ትሰርሕ? መምህር ዲኻ ወይስ እንታይ? መምህር እየ፣ ኩሉ እየ። ኩሉ ማለት? እወ፣ ክቕፅል እየ። Thank you, thank you። ክቕፅል እየ። ኖ፣ ኖ፣ እታ ኩሉ ማለት እየ ኣብርሃለይ፣ ገሪማኒ። መምህር እየ፣ ሕጂ ግን ሚኒስትሪ ቱሪዝም። ሕጂ እንታይ? ሚኒስትሪ ቱሪዝም። ነይረ መምህር። መምህር፣ ሚኒስትሪ ቱሪዝም ኣለኻ ሕጂ፣ ሓራይ። ጽቡቕ፣ በይንኻ ዲኻ? ኣለዉ ድዮም ጀማዓ ዝሕግዙ ወይስ በይንኻ ኢኻ ዘለኻ? ኣሎ፣ ሓደ ሰብ ምሳይ ኣሎ ከማን። ጽቡቕ፣ ጽቡቕ። እሞ ሳልሳይ ደረጃ ቅጽል እየ ኢልካ ኣለኻ፣ ንቐጽል። ቅጽል እየ። ንቐጽል። ቁጽሪ ክንደይ? ቁጽሪ ክንደይ? እስማዒል። ካልኣይ ኣለኒ። ቁጽሪ ክንደይ እስማዒል? ክንደይ ኣለና ቁጽርታት ትመርጻ? ምረጽ፣ ምረጽ፣ ኣሎ መሊኡ ቁጽርታት ኣብዚ ደሓን። 10። ሕቶ ቁጽሪ 10። ሓራይ ንኸይድ ናብታ ሕቶ። ቁጽሪ 10። ኩሉ ንዓ 10 መሪጸ ኣለኹ። ወትርሕሰካ ትኸውን እዚኣ ቁጽሪ 10። ንኸይድ ናብታ ሕቶ። ዝነውሐ ግዜ ምስ መልከፍቲ ቫይረስ ነድሪ ጸላም ከብዲ ምጽናሕ ዝለዓለ ተኽእሎ ምዕናው ጸላም ከብዲ ዘለዎ እኳ እንተኾነ፣ ብሓፈሻ ድንገተኛነት እዚ ሕማም ዝያዳ ኣብ መን ይረኣይ? ዝነውሐ ግዜ ምስ መልከፍቲ ቫይረስ ነድሪ ጸላም ከብዲ ምጽናሕ ዝለዓለ ተኽእሎ ምዕናው ጸላም ከብዲ ዘለዎ እኳ እንተኾነ፣ ብሓፈሻ ሓደገኛነት እዚ ሕማም ዝያዳ ኣብ መን ይረኣይ? ተረዲኣትካ ድያ መምህር እስማዒል? ትብል ኢላ እንድያ። ከመይ ማለት ኣብርህ ተብለሊ ዶ? ዓበይቲ ናእሽቱ ድዩ ከመይ ድዩ? ሕጂ ንኣብነት ሲ መልከፍቲ ናይ ቫይረስ እዚ ነድሪ ጸላም ከብዲ ተረዲእካ ኣሎ ምሽ? ሕጂ ምስኡ ምጽናሕ ዝለዓለ ተኽእሎ ኣለዎ፣ ናይ ተኽእሎ ናይ ምዕናው ናይ ጸላም ከብዲ ኣለዎ። ተረዲእካኒ? ብሓፈሻ ግን እቲ ሓደገኛነት እዚ ሕማም ዝያዳ ሲ ኣብ መን እዩ ዝረኣይ? ኣብ ደቂ ተባዕትዮ ኣልኮል ዝሰትዩ ሰባት። እንታይ ኢልካኒ? ምስ ኣልኮላዊ ምስታይ። ኣልኮላዊ መስተ ዝዘውትር ሰብ። እወ። ካልኣይ? ካልኣይ ኣልኮላዊ እታ ቴሌቪዥን እንተተትሕታ ክንደይ ጽቡቕ ነይሩ መስለካ እስማዒል፣ ዋላ ምስማዕ ኣቢኻና እዚኣሲ። ኣብ ደቂ ተባዕትዮ ዝተበከለ ደም። እታ ቴሌቪዥን ኣትሕታ እታ ቴሌቪዥን በጃኻ። ኣይሰምዓካን እየ ዘለኹ። እታ ቴሌቪዥን ሲ እንታይ ኮይና? ሪሞት ድዩ ዘይብልካ? ምስ ኣልኮላዊ መስተ ዝተበከለ ደም ብዓብዩ ድማ ደቂ ተባዕትዮ ብዓብዩ እንታይ ሽሙ ይጠ- እንታይ? ትሰምዓኒ ኣለኻ ዲኻ እስማዒል? ስምዓካ ኣለኹ፣ ስምዓካ ኣለኹ። እታ ቴሌቪዥን እንታይ ኮይና ደይ ትትሕት ትብለካ? ንስምማዕ ኮይና ስኢና፣ እታ ቴሌቪዥን ኣትሕታ፣ ተደይ ኮይኑ ካብዚኣ መደብ ኣትሕት ኣለኹ፣ ኣትሕት ኣለኹ። ዋ፣ ክንደይ ግዜ ንኸምኡ ኢልናካስ እንታይ ኮንካ እታ እስማዒል? ሓራይ፣ ግዙኣት ናይ ኣልኮላዊ መስተ ኢልካ ኣለኻ። ካልእ? ካሊእ ምስቲ ዝተበከለ ደም ዝምጽእ። ብጾታዊ ርክብ ዝመሓላለፍ። ሄሎ። እወ፣ ሰሚዐካ። ወዲእካ ዲኻ? እወ፣ ወዲኤ። ሓራይ፣ እታ መልሲ ዝያዳ ኣብቶም ከምዚ ዝበልካዮ ግዙኣት ኣልኮላዊ መስተ ዝኾኑ ሰባት ይረኣይ፣ ልዑል ክብደት ዘለዎም ማለት ክረሻ ይረኣይ፣ ሕማም ሽኮርያን HIVን ዘለዎም ንልዕሊ ይረኣይ፣ ልዕሊ 40 ዓመት ዝዕድሚኦም ዝያዳ ከዓ ኣብ ልዕሊ ዝያዳ 40 ዓመት ዝዕድሚኦም እዩ ዝረኣይ። ስለዚ ኣጸጋጊዕና ክንበካ ኢና። በታ ቴሌፎን እኳ ከውጻካ ከማን ነይሩኒ፣ ግን መልስታትካ ደስ ስለ ዝበለኒ የጽኒሐካ። ተዓዊትካ ኣለኻ፣ የቐንየልና። እስማዒል ካብ ባጽዕ። እሺ። ኣራይ፣ ብኣኻ ከዓ ክንውድእ ኢና ማለት እዩ። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀንዩ።